راديو إرنا راديو إرنا كاب كتما باريس محلالف بإرتوران غازيت إنياتا زدالو نتا راديو سلام كبرى سمعتي لومي سولوس 15 مقابيتيو كم وترو زينا كان قدمنا أرستاتنو سمين كوريا 6 مليون دوز كتابت صري كورونا فيروس كلا أخلا تصاويت قريبو أبي إثيوبيا زكاية زلو كينات زورد عنوت بفرنسا كتصنع منغستي إثيوبيا حتيتو سلطان كاببو كركب مدلواتي جبر كم زلو استقلصه لعلواي وتهدراو أزاز يوغندا كاب سراويت بتروتا كم زي تفانوي أفنيا حيل مدري قليزو راديو إرنا ناب زرزر زينا مس نسجر مس إيرترا بمخان كتابة صري كورونا فيروس تحسم ناب زلا سمين كوريا 6 مليون دوز كتابت كلا أخلا نكونتا 7 مسلات هاجر ككتاتل بحبرات هاجر استمززي فلوي تكال تمحصينو فلوي رابورتر نايت تكال توماس أوجيا كوينتانا أبزاو مجلسي أتي تتقليبو زلو بزحي نهزب سمين كوريا ككل التجهيزات كختب زخيليو كبلانة زيرو أقدموا بمنقدي كوفاكس نسمين كوريا لعلى 8 مليون دوز كتابة كوان تقربه تهاجر زخونة جبر ملسي سلزيابت دويلو እንደገናውን ህጹጽ ዋናት ከገልግል ተባይሉ አስታት 1 ሚሊዮን ዶዝ ናብ ተሃገር በተመሳሳለ መስርሕ ተቀሪቡሎ ዛጊት ዝኾነ ግብረ መልስ ዚሃበት ሰሜን ኮሪያ ነዚ በፍሉይ ራፖርተር ሕቡራት ሃገራት ቀሪቡ ዘሎ ብዝሒ ክትቅበሎ ፈቃደኛ እንተዳ ኮይና በመንገዲ ሕቡራት ሃገራትን መወልቲ ሃገራትን ዝርብ ክካየድ ከም ዝኽእል ይንፈት ሰሜን ኮሪያ ቲባ ሃገራት ምዕራብ ዝፈረየ ክታበት ጸረ ኮሮና ቫይረስ አሉታው ሳዕቤናቱ ስለ ዘይፍለጥን ሓገዝ ንምርካብ ድማ ፖለቲካዊ ቅድመ ክነት ኮይሉን ካብ ዝብል ስጋታት ኣብቲ ብሕቡራት ሃገራት ዝተማእከለ ክታበታት ናይ ምብጻሕ መደብ ኮቫክስ ክትጽምበር ከም ዘይወሰነት እዩ ዝግለጽ ኣብዚ እዋን እዚ ክታበት ጸረ ኮሮና ቫይረስ ዘይጀመራ ክልተ ሃገራት ኤርትራን ሰሜን ኮሪያን ጥራየን ይኹን እምበር ዘን ዜጋታትን ካብ ክታበት ሓሪመን ዝርከባ ሃገራት ሓያሎ ሰበስልጣናትን ጸረ ኮሮና ቫይረስ ከም ዝተኸትቡ ዘረጋግጽ ናይ መገሻታት መርትዖ ከም ዘሎ ተጣበቕቲ የመልክቱ ክታበት ጸረ ኮሮና ቫይረስ መሰል ኩሉ ዜጋ ክኸውን ውድብ ጥዕና ዓለም እማሜ ኣቕሪቡ ከም ዘሎ ይፍለጥ ኣብ ኢትዮጵያ ዝካየድ ዘሎ ኩናት ኣብ ክልላት ኣምሓራን ዓፈርን ዘውረዱ ዕንወት ብመንግስቲ ፈረንሳ ክጽናዕ መንግስቲ ኢትዮጵያ ከም ዝሓተተ ተሓቢሩ እዚ ዝተሓበረ ብምኽንያት መበል 125 ዓመት ብምስራት ዲፕሎማሲ ፈረንሳን ኢትዮጵያን ኣብ ዝተገብረ ርክባት ሰበስልጣን ክልቲኦም ወገናት እዩ ፌደራላዊ መንግስቲ ኢትዮጵያ ነዚ ሕቶ እዚ ንፈረንሳ ከም ዘቕረበ ዘረጋገፀ ኣምባሳደር ፈረንሳ ኢትዮጵያ ሬሚ ማርሾ ኢትዮጵያ ካብ ዝስዕብ ዕንወት ክድሕን እትኽእል ኩናት ብምውጋድን ኩሎም ኣካላት ዝሳተፎ ሃገራዊ ዘተ ምዝዕወትን ጥራዩ ክብል ኣስሚሩሉ መርገጽ ፈረንሳ ካፈለሙ ቀልውላው ኢትዮጵያ ብዘተ ምፍታሕ ዝብል ምንባሩ ዘመልከተት ኣምባሳደር ሃገሩ ነዚ መድረኽ እዚ ኣብ ምጥጣሕውን ክትተሓጋገዝ ቀረብቲ ምህላዋ ጠቂሱ መንግስቲ ፈረንሳ መጽናዕቲ ከካይደሉ ዕድመ ቀሪቡሉ ዘሎ ዕንወት ብፍላይ ኣብ ናይ ጥዕና ትምህርትን ልምዓትን ጽላታት ዘተኮረ ኮይኑ ኣብ ዳግመ ሕውየቱ ክግበር ዝኽእል እማመታት እውን ዘካተተ እዩ ኣብ ሕዳር 2020 ዝተወልዐ ኩናት ኢትዮጵያ ነቲ ሃገር ቅድሚ 30 ዓመታት ናብ ዝነበረቶ ሰብኣዊ ቅልውላውን ውድቀት ቁጠባን መሊስዋ ከም ዝርከብ እዩ ዝግምገም ሓይሊ ባሕሪ ኢትዮጵያ ንምብርባር ገዚፍ መደብ ዝነበራ ፈረንሳ ኩናት ትግራይ ድሕሪ ምውልዑ ምስቲ ሃገር ዝነበራ ወተሃደራዊ ስምዓት ደው ከም ዘበለት ኣፍሊጣ ላዕለዋይ ወተሃደራዊ ኣዛዝን ወዱ ንፕረዚደንት ዩጋንዳን ሌተናንት ጀነራል ሙሁዚ ካይነሩጉባ ኣብ 2026 ኣብ ዝካየድ ፕረዚደንታዊ ምርጫ ሃገር ነብኡ ንምትካእ ኣብ መበል 47 ዓመቱ ካብ ሰራዊት ብጥሮታ ከም ዝተፋነወ ማዕከናት ዜና ካብ ካምፓላ ከቃልሓ ቀኒነን እቲ ጀነራል መንገዲ ትዊተር ኣብ ዘርጎ ሓበሬታውን ድሕሪ ናይ 28 ዓመታት ኣብ ሰራዊት ምጽንሑ ተመሳጊኑ ከም ዝተፋነወ ኣረጋጊጹ እዩ እንተኾነ ኣፈኛ ሰራዊት ሓይሊ ምድሪ ዩጋንዳ ክሪስ ማጌዚ ንሮይተርስ ኣብ ዝሃቦ መግለጺ ነቲ ሓበሬታ ነጺግዎ እቲ ኣፈኛ ኣብ ዝሃቦ ሓበሬታ መሰረት ጀነራል ሙሁዚ ኣብ ንጡፍ ምድብ ስርሑ ምህላው ጠቂሱ በኽሪ ወዱ ንፕረዚደንት ዮዌሪ ሙሴቬኒ ዝኾነ ጀነራል ካብ 19 ዓመቱ ኣትሒዙ ን28 ዓመታት ኣብ ዝተፈላለየ ላዕለዋይ ወተሃደራዊ ጽፍሕታት ሃገር ተመዲቡ ዝሰርሐ እዩ ንዩጋንዳን 36 ዓመታት ዝመርሐ ወዲ 77 ዓመት ዮዌሪ ሙሴቬኒ ድሕሪ ናይ 40 ዓመታት ኣብ ስልጣን ምጽንሑ ኣብ 2026 ኣብ ዝካየድ ምርጫ ኣብ መበል 81 ዓመቱ ስልጣኑ ክሓድግ ምዃኑ ይዝረባሎ እንተኾነ ስልጣኑ ዝርከብ ወዱ ነቲ ፕረዚደንት ሌተናንት ጀነራል ሙሁዚ ምዃንዮም ተቃውምቲ ወገናት ሃገር ዘንፍቱ
ፕረዚደንት ሙሴቬኒ ኣብዚ እዋን እዚ ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ካብ ዝርከቡ 8 መራሕቲ ሃገራት እዩ ንኤርትራን 31 ዓመታት ዝመርሐ ፕረዚደንት ኢሳያስ አፈወርቂ እውን ሓደ ካብቶም ምስሊ ኣህጉር ኣፍሪቃ ደዊኖም ዘለው መልእኽቲ ናይ ዛህጉር ተባሂሉ ምስ ሙሴቬኒ ተሰሪዕሎ ከብራት ሰማዕትና ዜና ተዛዚሙሎ ንዓወታት ኣትሌት መቕደስ ወልዱን ተቐዳዳማይ ብሽክለታ ቢንያም ግርማይን ከምኡውን ንተኽእሎ ምስጋር ኣሌክሳንደር ኢሳቅ ናብ ዓበይቲ ክለባት እንግሊዝን ካልእን ዘጠቓለለ ሰሙናዊ መደብ ስፖርት ክስዕብዩ ምሳና ክትጸንሑ ደጊምና ንዕድመኩም ሰላም ከመይ ተቐኒዩ ዝኸበርኩም ኣፍቃር ስፖርት ኣብ ናይ ሎሚ ሶሉስ 15 መጋቢት 2022 ሰሙናዊ ናይ ስፖርት መደብና ተቐዳዳማይ ቢንያም ግርማይ ምስ ቬሎ ኒውስ ዝገበሮ ሓፂር ቃለ መጠይቕ ንዓወት ኣትሌታት መቐደስ ወልዱ ኣብ ጀርመን ንተገዳስነት እንግሊዛውያን ክለባት ኣብ ልዕሊ ኣሌክሳንደር ኢሳቅ ካልኦት ዝተፈላለዩ ሓበሬታታት ስፖርት ሒዝናልኩም ቀሪብና ኣለና ክትከታተሉ ብኽብሪ ንዕድመኩም ኤርትራዊት ፈረንሳዊት መቕደስ ወልዱ ብቅድሚ ትማል ሰንበት ካብ ከተማ በርሊን ንሸነኽ ደቡብ ኣስታ 35 ኪሎ ሜትር ርሕቓ ብትርከብ ምምሕዳር ሰውተን ኣብ ዝተገብረ 10 ኪሎ ሜትር ዝርሕቀቱ ውድድር ጉያ እግሪ ኢንቪታዚዮናል ቀዳመይቲ ብምውፃእ ትርኑዕ ዓወት ሓፊሳ መቕደስ ነዚ ዝተጠቕሰ ርሕቀት ብ31 ደቂቕን 25 ካሊታትን ዘሳለጠቶ ክትከውን ከላ ከም ውፅኢቱ ድማ ቅድሚ ሕጂ ንዘመዝገበቶ ናይ ብሕታ ዝበለፀ ግዜ ኣማሒሻ መቕደስ ንውልቃዊ ግዜ ኣብ 22 ካሊታት ከተማሓሽ እኳ እንተኻለት ንክብረ ወሰን ፈረንሳ ካብ ምስባር ግን ሰኣን 10 ካሊታት ተዓንቂፋ ጓል 29 ዓመት መቕደስ ኣብ ናይዚ ዓመት እዚ ዝርዝር ብሉፃት ኣትሌታት መበል ታሻዒት ደረጃ ተሰሪዓ ትርከብ ምፍራስ ደቡብ ኣፍሪቃዊት ፕሮ ኮንቲኔንታል ክለብ ኩቤካ ኣሶስ ንቅድድም ብሽክለታ ኣፍሪቃ ዕንቅፋት እኳ እንተኾነ ተቐዳደምቲ ናብ ላዕሊ ክወፅሉ ዝኽእሉ ካልእ መንገድታት ግን ኣሎ ክብል ኤርትራዊ ተቐዳዳማይ ቤልጅማዊት ፕሮ ኮንቲኔንታል ቲም አንተርማርሼ ዋንቲ ጎቤር ማቴሪዮ ቢንያም ግርማይ ገሊጹ ቢንያም ነዚ ዝበለ ሓሙሻይ መድረኽ ናይቲ ንሱ ኣብ ፈረንሳ ደሚቕሉ ዝቐነ ውድድር ወርልድ ቱር ፓሪስ ቅድሚ ምጅማሩ ምስ ፍልጥቲ መርበብ ሓበሬታ ቅድድም ብሽክለታ ቬሎ ኒውስ ኣብ ዝገበሮ ቃለ መጠይቕ እዩ ንሱ መጀመርያ ኣብ ኤውሮጳ ንኽወዳደር ብኸመይ ዕድል ከም ዝረኸበ ንኸብርህ ኣብ ዝተሓተተሉ ብኸመይ ኣብኡ ከም ዝበፅሐኩ ነዊሕ ታሪኽ እዩ ብሓፂሩ ግን ኣብ ውድድር ሻምፒዮን ጁኒየር ኣፍሪቃ 2018 ተዓዊተ 2 ወርቂ ማዳልያታት ምስ እንጠልጠልኩ ዩሲኣይ ተወኪሶሙኒ በዚ ድማ ናብ ስዊዘርላንድ ኣምርሐ ኣብ ዩሲኣይ ተማሂረ ኣብ ኤውሮጳ ክወዳደር ጀሚረ ኢሉ ካልኦት ኣፍሪቃውያን ተቐዳደምቲ ብደረጃ ወርልድ ቱር ክቀዳደሙሉ ዝኽእሉ ዕድል እንተሎ ተሓቲቱ ኣብ ዝመለሰሉኻ እወ ብርግጽ ምፍራስ ክለብ ኩቤካ ኣሶስ ምናልባት ንነገራት ኣጸገምቲ ጌርዎም ክኸውን ይኽእል እዩ ይኹን እምበር ሕጂ እውን እንተኾነ ኣፍሪቃውያን ተቐዳደምቲ ፕሮፌሽናል ክኾኑሎም ዝኽእሉ መንገድታት ኣለዉ ኣነ ንባዕለይ ብክለብ ኩቤካ ዘይኮንኩስ ባዕለይ ብዝፈጠርኮ መንገዲ ናብ ወርልድ ቱር ቲም ተጸንቢረ ስለዚ ተቐዳደምቲ ካልእ መንገዲ ዝረኽብሉ ዕድል ኣሎ ኣብ ስዊዘርላንድ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ሓደ ኣማራጺ ክኸውን ከሎ ኣብ ውድድራት ኣፍሪቃ ምዕዋድ ድማ ካልእ ኣማራጺ እዩ ብምባል ኣረድዩ ኣብ መጀመርያ 4 መዓልትታት ውድድር ፓሪስ 2 ግዜ ሻድሻይ ሓንሳእ ድማ 7ይ ደረጃ ብምሓዝ ብሓፈሻ ተልእኹ 3 ግዜ ምስ ቀዳሞት 10 ብሉፃት ተቐዳደምቲ ኮይኑ ዝፈጸመ ቢንያም ነቲ ኣብዚ ብቕድድም ናብ ፀሓይ ዝብል ስም እውን ዝፍለጥ ውድድር ኣመልኪቱ ኣብ ዝሃቦ ቃል ድማ ቅድሚ ውድድር ክሮኖሜተር ዝነበራ 3 መድረኻት ኣብ ጎላጉሌን ተሰላሲለን ሕጂ ናብቲ ከበድ ዝበለ ካልኣይ ምዕራፍ ኣቲና ኣለና ከም ጆርጅ ሲመርማንን ራይን ተራሜይን ዝኣመሰሉ ብሉፃት ሓቆርት ስለ ዘለውና ንዖም ክንሰርሐሎም ኢና ዝብል ትፅቢት ኣለኒ ይኹን እምበር ሕጂ እውን ዕድል ይረክብ ኸውን ኢሉ ከም ቃሉ ድማ ብ11 መጋቢት ኣብ ዝተሰላሰለ ሻድሻይ መድረኽ ካብ ድሕሪትን ኣሸጋርን ማእዝን ወፂኡ 4ይ ተርታ ብመሓዝ ዳግማይ ብሉፅ ክኢላ ሽኳ ምዃኑ ኣመስኪሩ ብድሕሪዚ ንጽባሒቱ ኣብ ዝቐጸለ 7ይ መድረኽ ኣብ ኣዝዩ ተሪር ዓቐብ ዝፍጸም ምስ ምንባሩን ንቢንያም ድማ ዝምችእ ስለ ዘይነበረን ጋንቱ ጉልበቱ ንኽዕቅብን ኣብቲ ዝመጽእ ቀዳም ኣብ ኢጣልያ ዝካየድ መበል 113 ክላሲካል ውድድር ሚላኖ ሳንሬሞ ድማ ሓይሉ ምእንታን ክቐርብን ውድድሩ ከም ዘቋርጽ ጌራ ኣብ 1907 ዓ.ም ጀመረ ውድድር ክላሲክ ሚላኖ ሳኔርሞ 293 ኪሎ ሜትር ርሕቀት ዝሽፍን ኮይኑ ኣብ ታሪኽ ዘመናዊ ቅድድም ብሽክለታ እቲ ዝነውሐ ርሕቀት ዝጓዓዝ ናይ ሓደ መዓልቲ ውድድር እዩ
ክለብ ሊቨርፑል ንኤርትራዊ ሸወደናዊ ኣሌክሳንደር ኢሳቅ ንምውናን ኣብ ዝግበር ዘሎ ቅልስ ከም ተጸንበረት ጋዜጣ ሳንደይ ሚረር ብሰንበት ኣብ ዘርግሓቶ ሓበሬታ ገሊጻ። እታ ጋዜጣ ከም ዝበለቶ እንተደኣ ኮይኑ ክለባት ፕሪምየር ሊግ ዓዲ እንግሊዝ ማንቸስተር ዩናይትድን ኣርሰናልን ኣብ ክራማት ንምዕዳጉ ብቐረባ ክከታተልኦ ጸንሓ ክኾና እንከለዋ ሕጂ ድማ እታ መቐናቕንተን ዝኾነት ቢዮርገን ክሎብ እትስልጥን ጋንታ ሊቨርፑል ነቲ ዕድጊ ተሓዊሳቶላ። ኣጥቃዓይ ስፓኛዊት ክለብ ሪያል ሶሲዳድ ኣሌክሳንደር ኢሳቅ ኣብ ዝሓለፈ ዓመተ ስፖርት 2020-2021 17 ግዜ ኩዕሶን ሰኪዕትን ብምርኻብ ስሙ ከም ዝኮልዐ ዝዝከር ኮይኑ ኣብ ውድድር ዩሮ 2020 እውን ንዓይነት ዓዘብቲ ዝሰሓበ ብቕዓት ኣንጸባሪቑ እዩ። እዚ ወዲ 22 ዓመት ተጻዋታይ ኣብዚ ሒዝናያ ዘለና ወቕቲ ውድድር 2020-2022 8 ጎላት ጥራይ እኳ መዝጊቡ እንተሃለወ ነዘን ዝተጠቕሳ ዓበይቲ ክለባት ዓዲ እንግሊዝ ክታሙ ንምርካብ ካብ ሙግያይ ግን ኣይዓገተንን። ኣርሰናል ኣብ ወርሒ ጥሪ ንፔሬ ኤሜሪክ ኦባምያንግ ናብ ባርሰሎና ብምስዳድ ከምኡውን እቶም ሕጂ ዘለው ክልተ ኣጥቃዕታ ማለት ኣሌክሳንደር ላካዜቲን ኤዴኒ ኬትያን ኣብ ክራማት ዘብቅዕ ውዕሎም ንኸሕድስዎ ዘሎም ዕድል ጸቢብ ምስ ምዃኑን ንሃጓፋት መስመር መጥቃዕታ ንምሽፋን ንኣሌክሳንደር ብቐዳምነት ሰሪዓቶ ከም ዘላ እዩ ዝንገር። ስለ ዝኾነ ኸዓ እታ ጋንታ ምስ ወኪል ኣሌክሳንደር ከም ተዘራረበትን ንሪያል ሶሲዳድ ድማ ከም እተወከሰታን ይግለጽ እዩ። ማንቸስተር ዩናይትድ ቦገና መጻኢ ክርስቲያኖ ሮናልዶን ኤዲሰን ካቫንን ኣብ ኦልትራፎርድ ንጹር ብዘይምህላው ነጥቃዓይ ጀርመናዊት ክለብ ቦሩሲያ ዶርትሙንድ ኖርዌጃዊ ኤርሊንግ ሃላንድ ኣብ ታርጌታ ይእትያ እኳ እንተላ እቲ ተጻዋታይ መንገዱ ናብ ክለብ ማንቸስተር ሲቲ ስለ ዝመስል ግን ዩናይትድ ከም ኣማራጺ ንኣሌክሳንደር ኢሳቅ ኣብ ላዕለዋይ ሰሌዳ ዝርዝር ተደለይቲ ኣቐሚጣቶ ከም ዘላ ይሕበር። ሊቨርፑል ኣብ ልዕሊ ኣሌክሳንደር ተገዳስነት ንኽሕድር ዝደረኻ ምኽንያት መጻኢን ህላውን ናይቶም ኣብ ዝመጽእ ወቕቲ ውድድር ውዕሎም ዝውድኡ ግብፃዊ መሐመድ ሳላሕ፣ ሰኔጋላዊ ሳዲዮ ማነን፣ ብራዚላዊ ሮቤርቶ ፈርሚኖን ደብዚዙ ብምህላው እዩ። ብፍላይ ሳላሕ ብጋንቱ ሓድሽ ውዕል ንኽትም ንዝቐረበሉ ሕቶ ደሞዝ ውሒዱኒ ብምባል ኣይተቐበሎን። እታ ጋንታ እውን ንሳላሕ ደሞዝ ክትውስኽ ክትብል ስርዕ ደሞዝ ተጻዋታ ከም ዘይተፍርስያ ተረድእ። ኣብ ቀጻሊ ክልቲኦም ወገናት ክሰማምዑ እንተዘይክኢሎም ድማ ሊቨርፑል መተካእታ ሳላሕ ሓደ ጥቃዓይ ንኸተፈርም ክትግደድ እያ። ኣሌክሳንደር ቀጥታዊ መተካእታ ሳላሕ ክኸውን እኳ እንተዘይከኣለ ክሎፕ ንኣሌክሳንደር ኣብ ቦታ ቁፅሪ 9 ኣሰሊፉ ንፖርቱጋላዊ ዲያጎ ጆታንን ኮሎምቢያዊ ሉዊዝ ዳያዝን ናብ ቦታ ሳላሕ ማለት ናብ ክንፊ ከምጾም ዕድል ኣለዎ። ኣሌክሳንደር ምስ ሪያል ሶሲዳድ ዘለዎ ውዕል ንኽፍጽም ገና 4 ዓመታት ዝተርፈ እኳ እንተኾነ እታ ስፓኛዊት ጋንታ 60 ሚልዮን ፓውንድ ዝኣክል ገንዘብ እንተተቐሪቡላ ግን ንኽትሸጦ ዓይና ከም ዘይተሓስዩ ዝውረ። ኣሌክሳንደር በጊዲኡ ኣብ ውድድር ሻምፒዮንስ ሊግ ኤውሮጳ ንኽጻወት ባህጊ ከም ዘለዎ ርድእ ኮይኑ ካብዘን ዝተጠቕሳ 3 ጋንታታት ፕሪምየር ሊግ ኣብዚ ሕጂ ሰዓት ነዚ ባህጊ እዚ ከተማልኣሉ ትኽእል ሊቨርፑል ጥራያ። ካብ ዓለም ብዕድመ ሸምገለ ተጻዋታይ ባይታ ቴኒስ ተባሂሉ ስሙ ኣብ መዝገብ ክብረ ወሰን ጊንስ ሰፊሩ ዝርከብ ዩክሬናዊ ሊዮኒድ ስታላናቭስኪ ሞት እውን እንተኾነ ዓዱ ገዲፉ ከም ዘይወፅእ ኣፍሊጡ። እቲ ኣብታ ብደብዳብ ሩስያውያን ኣመና ዝተሃስየትን ካልእቲ ዝዓበየት ከተማ ዩክሬንን ዝኾነት ከተማ ካርኪቭ ዝነብር ወዲ 97 ዓመት ሽማግለ ስድርኡ ካብታ ሃገር ሃዲሙ ህይወቱ ከድሕን እኳ እንተለመንዎ ንሱ ግን ንምሕፅንቶም እዝኒ ኣይሃቦን ጥራይ ዘይኮነስ ኣብ ኣፍንጫ ሞት ኮይኑ በንጻሪኡ እቲ ኩናት ቀልጢፉ ተወዲኡ ደጊሙ ቴኒስ ክጻወት ተተስፊዩ ከም ዘሎ ገሊጹሎም። ስታኒላቭስኪ ምስ ኣህጉራዊ ፌደሬሽን ቴኒስ ኣብ ዝገበሮ ዕላል ንዝኾነ ይኹን ሰብ ኣይፈርሕን እየ። ታንያ ጓለይ ኣብ ፖላንድ ኣላ ናብኡ ክትወስደንያ ትደሊ ኣነ ግን ኣብዚ ክጸንሕ ወሲነ ናብ ፖላንድ እንተደኣ ኸይደውን ኣብኡ ቴኒስ ምተጻወትኩ ኣነ ግን ኣብ ቤተይ ኮፍ ኢለ መወዳእታ ናይ ዝኹናት ክርእየ ወሲነ ድሕሪ ምባሉ ናይ ምስማዕ ሽግር ስለ ዘለኒ ለይቲ ይድቅሴ ዝኾነ ነገር ድማ ኣይሰምዕን እየ ትማሊ ደብዳብ ነፈርቲ ነይሩ ክሳብ 100 ዓመት ዕድመይ ክጸንሕ ተስፋ ገበር ኣብ እዋን ኩናት ዓለም ብህይወት ወፅየ ሕጂ እውን ካብዚ ዘፍርሕ ኩነታት ብህይወት ክወፅእ ምነ እቲ ኩናት ብ24 ለካቲት ጀሚሩ ካብ ሽዑ ኣትሒዘ ዳርጋ ንግዳም ኣይወጻኹን ኩሉ ቀረባት ኣለኒ ፍሪጀ እውን ምልእትያ ዘላ ብምባል ብዛዕባ ህለው ኩነታቱን ከተምኡን መረዳእታ ሂቡ። ኣብ እዋን ካልኣይ ኩናት ዓለም ከም ኢንጂነር ኮይኑ ነፈርቲ ሕብረት ሶቪየት ኣብ ምስራሕ ተዋፊሩ ዝነበረ ስታላናቭስኪ ቀጺሉ ኣብ ህይወተይ ካብ ክልቲኡ ወገናት ሰባት ዝሞትሉ ዘፍርሕ ኩናት ደጊመ ክርእየ ኢለ ሓሲባ ኣይፈልጥን። ፑቲን ኣብ ዶባት ሃገርና ሓሽከት ሰራዊት ምስ ኣከበ መጠነ ሰፊሕ ወራር ክስዕብዩ ኢለ ፈጺማ ኣይኣመንኩን። እንተኾነ ግን ፑቲን ገይርዎ ጀምላዊ ቅትለት ይፍጸም ኣሎ። ኣዴታት ደቀን ይስእን ኣለዋ ሰብ ሓዳር እውን ከምኡ ሰብኡተንን ደቀንን ይስእን ኣለዋ። እዚ እንታይ እዩ? እንታይ ፋይዳ ኣለዎ? ኣብ መበል 21 ክፍለ ዘመን ኩናት ክህሉ ኣይግብኦን እዩ። እዚ ህውከት ደው ክብልን ኣብ ስምዕ ክብፅሕን ኣለዎ ብምባል ኩናት ዘስዕቦ ሳዕብየን ኣብርሁ።
እዚ ኣብ ዝሓለፈ ወርሒ ጥቅምቲ 2021 ዓመተ ምህረት ምስ 21 ግዜ ተዓዋቲ ግራንድ ስላም ባይታ ቴኒስ ዝኾነ ውሩይ ስፓኛዊ ራፋኤል ናዳል ሕውነታዊ ግጥም ዘካየደቦ ኣብ መወዳእታ ቴኒስ ህይወተይን ጽሕፍት ወይኑ ካብ 9 ዓመት ዕድመይ ጀሚረ ቴኒስ ብዕቱብ ደረጃ ተጻዊተ ኣብ ደገ ኣብ ውድድራት ሻምፒዮን ኤውሮጳን ዓለምን እውን ተጋጢመ ድሕሪ ምባሉ ኩናት ሩስያን ዩክሬንን ግዜ ከይበልዐ ኣብቂዑ ዝመጽእ ወርሒ ኣብ ፍሎሪዳ ሕቡራት መንግስታት ኣሜሪካ ዝካየድ ውድድር ሻምፒዮን ባይታ ቴኒስ ሽማግለታት ዓለም ክጻወት ዘለዎ ተስፋ ገሊጹ። ተጻዋታይ ታይላንዳዊት ክለብ ባንኮክ ኣይትሳረት ኖይቻይቡን ኣብ ልዕሊ መጋጠምቱ ተጻዋታይ ክለብ ዩኒቨርሲቲ ሰሜን ባንኮክ ሱፋን ሩዋኖሱፋን ከቢድ መጉዳእቲ ብምስዓቡ ካብ ክለቡ ተባሪሩ። እቲ ፍጻሜ ብቅድማል ሰንበት ኣብ ኣጋ መዛዘሚ ፀወታ ናይ ክልቲአን ጋንታታት ዘጓነፈ እዩ። ኖይቻይቡን ንሩዋንሶፋን ኣሽኪዑ ክሓልፍ ኣብ ዝፈተነሉ ሩዋንሶፋን ኩዕሶ ናብ ግዳም ብምውፃእ ነቲ ፈተነ ኣበርዒኑ። ብድሕሪዚ ኖይቻይቡን ፀወታ ዳግማይ ንምቕጻል ተቐላጢፉ ኩዕሶ ንምምፃእ ሕቑኡ ምስ ሃበ ሩዋንሶፋን ሓንኪልዎ። ኩዕሶ ኣብ ዘይነበረትሉ ዝተሓንኮለ ኖይቻይቡን ኣዝዩ ስለ ዝነደረ ነቲ ናብ ልዳቱ ገጹ ዘንሰሓብ ዝነበረ ሩዋንሶፋን ብምስዓብ ብፀጋማይ ኮርና ዒዱ ገይሩ ኣላታን የብላን ብሓይሊ ኣጉሲጡ ናብ ባይታ ሰጢሕዎ። በዚ ተግባሩ ዳኛ ብቕጽበት ቀይሕ ካርድ ክመዝዝ እንከሎ ክለቡ ድማ ግዜ ከይወሰደት ንውዕሉ ብምስራዝ ሰጊጋቶ። ሕክምናዊ ረድኤት ንምርካብ ናብ ሆስፒታል ዘቕንዐ ወዲ 23 ዓመት ሩዋንሶፋን በቲ ዝወረደ ጉድኣት 24 ጋንቺ ተሰፊዩ። ኒማ ጃቫያሪ ዝተባለ እንግሊዛዊ ክብረ ወሰን ዓለም ናይቲ ብኤቨረስቲንግ ዝፍለጥ ኣብ እምባታት ብምሕኳርን ብምውራድን ዝግበር ንጥፈት ብሽክለታ ሰይሩ። ጃቫያሪ ኣብ ፈረንሳ ኣብ ዓቐብ ሰሌቭ እምባታት ላ ኳዜት ንዝርከብ ዓቐብን ቁልቁልን 57 ግዜ ብብሽክለታ ብምድያብን ብምውራድን ብድምር ኣስታት 38703 ሜትሮ ብራኸ ብምሕኳር እዩ ክብረ ወሰን ዓለም ክብሕት ክኢሉ። ጃቫያሪ ነዚ ክንዲ 4 ዕፅፊ ብራኸ እምባ ኤቨረስት ዘለዎን 848 ኪሎ ሜትር ርሕቀት ዝሸፈነን ጉዕዞ ንምዕማም ፍቑድ ዝኾነ ውሱን ናይ ዕረፍቲ ግዜ ደቓይቕ ሓዊስካ ብሓፈሻ ኣስታት 114 ሰዓታት ወይ ከዓ ዳርጋ 5 መዓልታት ወሲዱሉ። ቅርፂ መሬት ናይዚ እምባ ኣዝዩ ኣሸጋርን በዳህን ብምዃኑ ኣብዚ ቦታ እዚ ቅድሚ ጃቫያሪ ንጥፈት ኤቨረስቲንግ ኣካይዱ ዝፈልጥ ሰብ የለን። ጃቫያሪ ዓርኩ ብዝኾነን ካብ 2013 ዓ.ም ሒዙ ድማ ብሕማም ሎኮሚያን ዝተጠቕዐን ዳቪድ ሮጀርስ ተደፋፊኡ ነቲ ጉዕዞ ኣካይድዎ። ጃቫያሪ ነዚ ከብርህ እንከሎ ምስ ዳቪድ ካብ ንፋለጥ ነዊሕ ዓመታት ጌርና ኢና ክልቴና ኣብ ልዕሊ ብሽክለታ ሓበራዊ ፍቕሪ ስለ ዘለና ርክብና መሳርሕቲ ካብ ምዃን ናብ ጥቡቕ ዕርክነት ተሰጋጊሩ እዩ። ንሱ እዚ ሕማም እንተዘየጓንፎ ነዚ ክብረ ወሰን እዚ ምሳይ ብሓባር ክጭብጦ ይኽእል ከም ዝነበረ ይፈልጥ እየ። ኣብዚ ዘካየድኮ ጉዕዞ ክፅንክረን እንከሎ ዴቪድ መዓልታዊ ኬሞቴራፒ እናገበረ ይሰኣለኒ ስለ ዝነበረ እቲ ስእሊ ሞራል ገይረ መንገደይ ንክቐፅል የኽእለኒ ነይሩ። ብተወሳኺ እውን ትዘካየድኮ ንጥፈት ንሕሙማት ካንሰር ደም ኣታዊ ንምእካብ እንኮላይ ዝዓለመ ስለ ዝነበረ እቲ ኣታዊ ከምፅኦ ዝኽእል ለውጢ ጉዕዞይ ንክቐፅል ኣተባቢዕኒ እዩ ኢሉ። ኣናቶሊ ታይምሾሹክ ኣብ 1979 ዝተወልደ ምስ ክለባት ቫክታር ዶኔስክን ዜኔት ሳይንት ፒተርስበርግን ባየር ሙኒክን ካልኦትን ዝተሰለፈ ተጻዋታይ ነይሩ። እዚ ወዲ 42 ዓመት ዩክሬናዊ ንሃገሩ ወኪሉ ኣብ 144 ግጥማት ተጻዊቱ እዩ። ኣብ 2012 ዓመተ ምህረት ኣንድሬ ሼቨቸንኮ ካብ ጾታ ምስተፋንዎ ድማ መዝነት ሓለቓ ሃገራዊት ጋንታ ብምስካም ክሳብ ኣብ 2016 ዓመተ ምህረት ጫሙ ብወግዒ ዝሰቅል ሓለቓ ሃገራዊት ጋንታ ዩክሬን ኮይኑ ቀጺሉ። ታይምሾሹክ ኣብዚ ሕጂ እዋን ተሓጋጋዚ ኣሰልጣኒ ሩስያዊት ክለብ ዜኒት ሴንት ፒተርስበርግ ኮይኑ ኣብ ምዕያይ ይርከብ። ኣብዚ ዩክሬናውያን ኣብ ውሽጢ ዓድን ካብ ዓዶም ወፃን ኮይኖም ኣንጻር ወራ ሩስያ ተሰሊፎምሉ ዘለዉ እዋን ታይምሾሹክ ከም ጸላውን ኣብ ታሪክ ኩዕሶ እግሪ ዩክሬን ድማ ብቐዳምነት ካብ ዝጥቀሱ ተጻዋታይን ከም ምዃኑ መጠን ክሳብ ሕጂ ንወራር ሩስያ ስለ ዘይኮነንን ስርሑ ድማ ስለ ዘይሓደገን ፌደሬሽን ኩዕሶ እግሪ ዩክሬን ንምስሊ ኩዕሶ እግሪ ዩክሬን ዝደወነ ብፍላጥ ዝተገብረ ምርጫ ብዝብል ክሲ ኣብ ውሽጢ ሃገሩ ኣብ ዝግበር ስፖርታዊ ንጥፈታት ንሙሉእ ዕድሚኡ ንኸይሳተፍ ኣጊድዎ። ብዘይካዚ እቲ ፌደሬሽን ታይምሾሹክ ሃገርና ብሩስያ ተወሪራ እናሃለወት ምስታ ዝበዝሐ ብርኩ ብጽሒት መንግስቲ ሩስያ ብዝኾነ ኩባንያ ነዳዲ ጋዝፕሮም እትውነንን እትምወልን ክለብ ዜኒት ሴንት ፒተርስበርግ ብስራሕ ክቕጽል ምውሳኑ ንስነ ምግባር ማሕበርናን እሩም ፀወታን ጥሒሱ እዩ ብምባል ናይ ምስልጣን ፈቓዱ ሰሪዝወሎ። ነቲ ኣብ ታሪክ ሃገራዊት ጋንታ ዩክሬን ብብዝሒ ብምስላፍ ኣብ ቀዳማይ ተርታ ዝሰርዖ 144 ፀወታታትን ከምኡውን ብውልቁ ይኹን ብጋንታ ንዝረኸቡ ዓወታትን ብምሕካኽ ኣፍልጦ ነፊግዎ።
ተጻዋታይ ፈረንሳይት ጋንታ ፓሪስ ሳን ዠርማ ዝነበረ ብሩኖ ሮድሪገዝ ካብ ዕረፍቲ ኣልቦ ቃንዛ እግሪ ንምንጋፍ ኣካሉ ጎዲሉ ምስ ክለባት ሞናኮ ባስቲያ ስትራስቦርግ ሜቲስን ብራድፎርድ ሲቲን እውን ዝተሰለፈ ሮድሪገዝ ኣብ 2005 ጨሙኡ ሰቂሉ ካብ ፀወታ ተሰናቢትዩ ኣብ ናይ ኩዕሶ እግሪ ዘመኑ ብሰንኪ ዘጋጠሙ መጉዳእታት ንነዊሕ እዋን ብቃንዛ ክሳቀ ድሕሪ ምጽንሑ ግን ኣብ ዝሓለፈ መዓልታት እግሩ ንቁረጽ ተቐሲቡ ሮድሪገዝ ኣካሉ ብምጉዳሉ ማሕበር ፕሮፌሽናል ተጻዋቲ ኩዕሶ እግሪ ፈረንሳ ኣብ ዝለኣኾ ናይ መተባብዕ መልእኽቲ ንሮድሪገዝ ኣብ 9 ቀዳማይ መፋረቕ ናይ 2000 ንኩዕሶ እግሪ ሃገርና ካብ ዘድመቑ ተጻወትቲ ሓደ እዩ ብምባል ወዲስዎ ክለብ ፓሪስ ሳን ዠርማ ብወገና ኣብ ዘውፃእቶ መግለጺ ኣብዚ ኣጸጋሚ መከራ ዝበለቶ ኩነታት ኣብ ጎንቲ ከመጥቃዓይ ኮይኑ ዝስለፈላ ዝነበረ ሮድሪገዝ ስድሩን ፈተውቱን ከም ዘላ ብምሕባር ብርታዕ ብምምናይ እቲ ወዲ 49 ዓመት ስፖርታዊ ኣብ ዝሓፀረ እዋን ጥዕና ረኺቡ ኣብ ስታዲየም ፓርክ ደ ፕራንስስ ንኸተተኣናግዶ ባህጋ ምዃኑ ኣገንዚባ ኣብ ዝሓለፈ ሰሙን ኣብ ዝተኻየደ 4 ግጥማት ኣውዲእካ ምሕላፍ ዋንጫ ሻምፒዮንስ ሊግ ኤሮጳ ክለባት ባየር ሙኒክ ሊቨርፑል ሪያል ማድሪድን ማንቸስተር ሲቲን ንመጋጠምተን ብምውዳቕ ናብ ርብዒ ፍጻሜ ከም ዝሰገራ ዝዝከር እዩ ሎምን ጽባሕን ብሰላሰል ካልእ 4 ፀወታታት ከዓ እተን ምስአን ዝጽንበራ 4 ክለባት ክፍለጣየን በቲ ተሰሪዕ ዘሎ መደብ መሰረት ሎሚ ሰዓት 11 ምሸት ኔዘርላንዳዊት ክለብ ኣያክስ ኣምስተርዳም ኣብ ሜዳ ስታዲየም ዮሃን ክሩፍ ምስ ፖርቱጋላዊት ክለብ ቤኔፊካ እንግሊዛዊት ክለብ ማንቸስተር ዩናይትድ ምስ ስፓኛዊት ክለብ አትሌቲኮ ማድሪድ ኣብ ስታዲየም ኦልድ ትራፎርድ ነቲ ተሪፉ ዘሎ ትኬት ረብዒ ፍጻሜ ንምሓዝ ክቃለሳየን ኣብ ቀዳማይ እግሪ ኣያክስን ቤኔፊካን 2-2 አትሌቲኮ ማድሪድን ማንቸስተር ዩናይትድን ድማ 1-1 ተፈላለዩ ነይረን ጽባሕ ረቡዕ ኣብ ተመሳሳሊ ሰዓት ድማ ኣብ ስታዲየም አሊያንዝ ኢጣልያዊት ክለብ ጁቬንቱስ ንስፓኛዊት ክለብ ቪላሪያል ኣብ ስታዲየም ፔሬ ማውሬ ድማ ፈረንሳይት ክለብ ሊል ንእንግሊዛዊት ክለብ ቼልሲ ከእንክደንየን ኣብ ቀዳማይ ርክብ ቪላሪያልን ጁቬንቱስን ብናይ ሓባር ዓወት 1-1 ተፈላለዩ ነይረን ቼልሲ ድማ 2-0 ቀኒዕዋ ነይሩ መንግስቲ ብሪጣንያ ኣብ ምኽንያት ወራር ሩስያ ኣብ ልዕሊ ዩክራይን ኣብ ልዕሊ ሃብትን ሕሳባትን ወናን ቼልሲ ሩስያዊ ሮማን አብራሞቪች እገዳ ብምንባሩ ክለብ ቼልሲ ኣብ ብርክት ዝበለ ጸገማትን ሓያል ወጥርን ከም ዘላ ዝፍለጥ እዩ ሓደ ካብኡ ድማ ናይ ሓደ ጉዕዞ ባጀት መገሻ ናብ 20,000 ከም ተደረተ እዩ ዝግለጽ ብቅድሚ ትማሊ ሰንበት ኣብ ግጥም ፕሪምየር ሊግ ቼልሲ ኣብ ልዕሊ ኒውካስል 1-0 ድሕሪ ምዕዋታ ኣሰልጣኒያ ቶማስ ቱኸል ጋንቱ ናብ ፈረንሳ ንትገብሮ መገሻ መልኪቱ ንዝቐረበሉ ሕቶ ክሳብ ሕጂ ብዘለና ሓበሬታ ብነፋሪት ከይድና ብነፋሪት ኢና ክንምለስ እዚ እንተዘይ ኮይኑ ብባቡር ንሱ እንተዘይ ሰሊጡ ድማ ብኣውቶቡስ እንተዘይ ተኻኢሉ ኸዓ 7 መንበራት ዘለዋ መኪና ገዛ መሪሐ ከጓዓዜ ብግልጽ ንምዝራብ ቃል ይኹነኒ ኣብኡ ንምብጻሕ ነዚ ክገብሮ ብምባል ዋዛ ዝተሓወሶ መልሲ ሂቡ እዚ ከምዚ ኢሉ እንከሎ ካብ መዘነአን ብብዝሒ ፀወታ ድሒረን ዝጸንሓ ገለ ክፋል ክለባት ፕሪምየር ሊግ ሎሚ ጽባሕን ድሕሪ ጽባሕን ግጥማተን ከካይደን ብመሰረት ዝወፀ መርሐ ግብሪ ጽባሕ ሰዓት 10 ፈረቓን ምሸት ብራይተን ምስ ቶተንሃም ሰዓት 11:15 ምሸት ኣርሰናል ምስ ሊቨርፑል ድሕሪ ጽባሕ ሐሙስ ሰዓት 10:45 ምሸት ኤቨርተን ምስ ኒውካስል ክራኸባን كورات سمعتنا نلومي زدالنا سمناوي مدب سبورت تفتصيمولو زمت سمون بخالق استفلالي تحسوسات كن رغبينا نقولنا سلام